ሰላም ኩላትኩም ነዚ ቪድዮ ተከታተሉ ዘለኹም ኣብዛና ድማ አንተ እስቲ ስእልን ቪድዮን ተጠቂምና ኣብ ጎግል በከመይ እንደለ ወይ ከዓ how to use image or video in Google search እዩ ዝብል ንምንታይ እዩ ዘለና እዚ image ወይ ከዓ video search ንገብር ኣብዚ ሓንቲ ኤግዛምፕል ኣምፂልኩም ኣለኹ ዝተፈላለዩ ፕሮዳክት same ሓንቲ ዓይነት ፒክቸር ተጠቂሞም ፍርያቶም ኣድቨርታይዝ ይገብሩ ኣለዉ ስለዚ ከምዚ ኩላትና ኩሉ ግዜ የጋጥመና እዩ ስለዚ ኣየና እዩ ናይ ባሓቂ ደም ሰባት እሱ ተጠቂሞም እዚ ፕሮዳክት ተጠቂሞም ከምዛ ዓይነት ለውጢ ሪኦም ዘለዉ ወይሲ ዝተፈላለዩ እዛ ፒክቸር ካብ ካልእ ኣምፂኦም ደም ተጠቂሞምላ እዚታት ቼክ እንገብር እንደሕዳድልና ኣብ ጎግል ነዚኣ ስእሊ ሴቭ ጌርና ኣብ ጎግል ሰርች እንገብር ንኽእልና ወላ ካልእ ዝተፈላለዩ ዌብሳይትስ ኣፕሊኬሽንስ ውን ኣለዉ ሰርች ክንብል ንኽእልና ኣብ ዌብ so ከምዚ ንፕሮዳክት ጥራይ ዘይኮነ ኸማን ንባዕሉ ንፌክ ኣካውንት ተጠቂሙ ሰብ ዘይናቱ ስእሊ ገይሩ እንድሕዳ ፌክ ኣካውንት ገይሩ እንድሕዳ ይፅሕፈልና ወይ ከዓ ኣሎ ኮይኑ እንድሕዳ ክንፈልጥ ደሊና ውን ነታ ስእሊ ሴቭ ኢልና ኣብ ጎግል ሰርች ይእቲና ብዛዕባ ክርአ ንኽእል ኢና ከነንብብ ንኽእል ኢና ካልኦት ዌብሳይት ንኣስ ትጥቀሙሉ እንድሕዳ ኣለዉ ኮይኖም so ኣብዛ መጀመርታ ንሪኦ ጎግል ኢሜጅ እስቲ ጎግል ኢሜጅ ጌርና ሰርች ክንገብረሉ ንኽእል ኣለዎ ፕላትፎርም ኣብዚ ቀጢልና ክንሪአና ዴስክቶፕ እንድሕዳ ንጥቀም ኣለና ኮይንና ጎግል ኢሜጅ search ኢልና search ክንገብርና ኖርማል ጎግል ኢሜጅ ዝብል መፂና ኣሎ ክሊክ እንገብርና ኣብዚ ትሪእዎ ዘለኹም ናይ ካሜራ ስእሊ search by image ዝብል መፂና ኣሎ ኣብዚ ክልተ ኦፕሽን ኣለና ወይ ኢሜጅ ካብቲ ናትና ፋይል ኣፕሎድ ክንገብር ንኽእል ኢና ወይ ከዓ እቲኣናታ URL ወይ ከዓ እታ ሊንክ ኣብኡ ክነእትዋ ንኽእል ኢና ኣብዚ ሕጂ ስእሊ ሴቭ ዝገበርክዎ ሕጂ search ክብላ እየ ትደልየለይ ኣላ እዚኣ ክረፅናሕና ቀዲምና so ንዑ ዝመስል ኣብዚ ብዙሕ ስእልታት ኣምፅኣትለይ ኣላ ድልከ ንሱ ዘይኮነ ዋላ ንዑ ዝመሳሰል ከም ትሪእዎ ዘለኹም እዚኣ ስእሊ ኣብ ብዙሕ ዌብሳይታት ኮይና ኣላ ካብኡ ሴቭ ዝገበርኩ እየ ኣብዚ ቀዲም ስላይድ ክሪአኩም ፅናሕኩ ስለዚ ኣብ ብዙሕ ዲፍረንት ዌብሳይት ተጠቂሞም ኣለዉ እዚኣ ስእሊ ዳይዛ ጓል ማለት እዩ so ካብ ዝተበጊስና ንሕና ናትና ናትና ውሳኔ ክንወስድ ንኽእል ወይ ከዓ ክንምልከት ንኽእል ማለት እዩ so እዚኣ ጎግል ኢሜጅ ሰርች ከምዚኣ ጌርና ኣብ ዴስክቶፕ ንጥቀመላ ማለት እዩ ኣብ ሞባይል ንሕዳ ክንጥቀመላ ደሊና ከዓ the same Google image search ኣብ ሞባይልና ክንጥቀምናላ ምስ ንደሊ ኣብቲ ናትና ብራውዘር ከድና ተናትና ክሮም ኣብኣ ክሊክ ጌርና ኣብዚኣ ሰለስተ ዶት ዘለዎ ኣብታ ታሕቲ ከድና request desktop version ክንብላ ኢና ስለዚ ናብቲ ዴስክቶፕ ቨርዥን ኣምፅኣትና ኣላ which means image ኣብታ ላዕሊ ክንሪእና ኣብቲ ሞባይል ኖርማል ሞባይል ቨርዥን ኣይመፅእን እዩ ስለዚ ኣብታ ላዕሊ ጂሜይልን ኢሜጅን ዝብል ዘለዋ ኢሜጅ ከድና ኣብኣ ክንሪእና ስለዚ ከምዚ ትሪእዋ ዘለኹም እታ ካሜራ መፅኣ ኣላ ነታ ካሜራ ክሊክ ጌርና ወይ ፎቶ ክንወስድ ንኽእል ሽዑ ክንስእል ንኽእል ወይ ከዓ ካብቲ ናትና ዘለና ጋለሪ ካብኡ ምፂናኻ ሰርች ክንገብር ንኽእል ኢና ካልኣይ ከዓ ቢንግ እዩ ቢንግ ከዓ ከም ጎግል ሰርች ኢንጂን ኮይኑ ኢሜጅ ሳፖርት ይገብር እዩ ኢሜጅ ሰርች ኣብ ዴስክቶፕ ከመይ ጌርና ንጥቀመሉ ኣብዚኣ ክንሪአና the same ቢንግ ኢልና ኢና ኣብ ጎግል ከድና ቢንግ ኢልና ክንሪእና እቲ ቢንግ ሰርች ኢንጂን መፂና ኣሎ ኣብዛ ላዕሊ ኢሜጅ ትብል ንርኢ ኣለና so እታ ኢሜጅ ንዓ ክሊክ ክንገብራ ኢና እዚኣ ናይ ካሜራ ስእሊ ዘለዋ መፅኣትልና ኣላ ስለዚ ኣብኣ ከድና ብራውዝ ክንብላ ኢና ወይ ቴክ ፎቶ ክብለና ኣላ ወይ ከዓ ዝኾናቱ ሊንክ እውን ፔስት ጌርና ክንደሊ ንኽእል ኢና ንሕጂ ካብ ትናትና ኮምፒውተር ኢና ክንደሊ the same picture ገይረ ኣለኹ ንዑ ዝመሳሰል ስእሊ ከዓ
أمزعت لي على زي مالت هيواتن ولا كليك إننا نعو نعمل ويب سايت يزلواتنا كلام بالنهارنا كاره إذا بينك على موبايلون علو سوها كمي جنانا bing.com لنا أبتناي جوجل أبتناي موبايلنا براوزر كنا هنصحفينا سيم متأتلنا لا مس كاميرا متأتلنا بزينة كاميرا تشيكين قبرنا أبزي أتريواز لهم أبتا تحتي حانتناي فوتو سيلي علاتنا نا كليك مسكبرنا نا فوتو لايبراري ويكا تيك فوتو ويكا براوز كنقبر سلستو أوبشن سيواتنا لا للاينا وي فوتو شعو سيلنا هندك أمثال لنا نقبر ويكا كابتنا جاليري تحدا خنا متدليناون كامو جرنا سيرش كنقبرنا لنا زعناي بينك زيات تمثل كالت تين آيو كا حدا ويب سايت يو ناي image search يو تي تقبرو سلازي أب ديسكتوب كون رأينا كمي مثل تين آي لنا أب جوجل سيرش كنقبرنا تين آي reverse image search زبل متقلنا له upload زبل باتنا لنا نعو مريتنا تازدلنا سألي upload نقبره then تنعتو result يهبنا تيجي وازلو تي أب قون نزلو لينك طولناها بزعبو كننب نهارينا كاب براوزر عندنا كوينا نتنا native applications download كنقبر نحط عليناون applications بنالو same so reverse and can find زبل app نحنا play store ويكا app store كنا نزيم داونلود كنا هذا السيم نزيم أقدم مزرعكم ويب سايتات كم عين راح بيصرحوا أمزيم كا كنا ونزيم ممكن تكملوا منها لازم لو ما أنتي فيديو إذا نيرة thank you